መንእስያት እንበይቶ ብማሽነሪታት ተሓጊዞም ብዘሰላስልዎ ዘለዎ ማእቶታዊ ስራሕ ኣብ ልምዓት ከባቢኦም ልዑል ኣበርክቶ ይገብሩለዎም እቲ ስራሕ ምጽጋን ዝተበላሸወ ጽርግያ ምዝላይ ምፍዋስ ማይ ኳዕታት ከምኡውን ምጽጋን ኣባይቲ ስድራ ስዋኣት ዘጠቃለለ እዩ ንጸብጻብ ዮናታን የዕብዮ ፍረዊን ፍጹም ኣብ ዓድን ከተማን ዝርከቡ መንእስያትን በይቶ ጉልበቶምን ገንዘቦምን ኣዋሃይዶም ብማሽነሪታት ተሓጊዞም ዘሰላስልዎ ዘለዉ ማእቶታዊ ንጥፈታት ብዝለዓለ ክቕጽልዎ ምዃኖም ገረጋጊቶም እቲ ብምውሃድ ምምሕዳር ንኡዞብ ኣጋላ ነፍሕን ህዝብን በይቶን ዝተወደበ ስራሕ ምጽጋን ዝተበላሸወ ጽርግያ ምዝላይ ምፍዋስ ማይ ኩዕታት ከምኡውን ምጽጋን ኣባይቲ ስድራ ስዋኣት ዘጠቃለለ ኮይኑ ኣስታት 1,000 መንእስያት ተሳቲፎምዎም ኣዋሃድቲ ናይቲ መደብ ነሪና ብዝሃቦ ሓበሬታ ልምዓታዊ መደባት ብቐንዱ ኣብ ተሳትፎ መንእስያት ከም ዝምርኮስ ጠቒሶም ኣብ ከከባቢኻ ዝካየድ ልምዓታዊ ስራሓት ተደሚሩ ንምዕባለ ሃገር ስለ ዘቀላጥፍ እቶም መንእስያት ብወኒ ከም ዝሰርሑ ገሊፆም ኣበጊስና ቅድሚ ሕጂ ኣብ ዝተፈላለዩ ዒላታት ማይ ምንታን ጽሩይ ማይ ክሰትሰብ ክንጻርጸሪና ኣብ ዲጋውን ከምኡ ተፈላለየ ማእታዊ ስራሓት ክንገብር ጸሪና ትሪጋታት ሃነጽና ማለት እዩ ሕጂ ከዓ ተመሊስና ናዛ መዓልቲ ሰዋኣት ነቲ ስድራ ቤት ኣብቲ ካዝና ኣብ ዳስን ገለ ካብ ድውዕል ኣብ ስራሕ ነውዕሎ ብዝብል ቴማ ተበጊስና ኣብ ስራሕ ነውዕሎ ኣለና ናብዚ ከዓ ከባቢ 860 ዝኸውን መንእሰይ ይሳተፍ ኣሎ ብዛ ሰዓት እዚኣ ኩሉ ከዓ ብዓወትን ብልዑል መንፈስ ናይ ስራሕን ይቕጽል ኣሎ ነቲ ዝግበር ናይ ማእተታዊ ነቲ ዓዲ ዝድለ ንምፍጻም እዩ ስለዚ እዚ ከም መበገሲ ዳ ይኹን እምበር ዕላምኡ ቆልዓኡ ሰበይቱ ከዓኒ ኣብ ማእቶት ተዋፊሩ ነቲ ጎደጉድ ሃጓፋት ዘሎ ነቲ ዘኽፍአ ቦታታት ዘሎ ከመይ ጌርካ ዓበይቲ ከይዕንቀፉ ማካይን ከኣተዋ ከለዋ ምእታው ከይስእና ነዚ ኩሉ ከዓ ንምምድማድ ኢና ዝግበር ዘሎ ብጽቡቕ ጀሚርና ኣለና መፈጸምቱ ከዓ ዝለዓለ ክበጽሕ ከዓኒ ናይ ኩልና ትጽቢት እዩ ተዘካሪ ስራሕ ምዕማም ፍናንካ ዘበርኽ ወፍሪ ስለ ዝኾነ እንበቆ የብልናን ዝበሉ እቶም መንእስያት ልምዓት ዓዶምን ከባቢኦምን ንምዕዋት ኣበርቲዖም ከም ዝሰርሑ ብምምራሕ ክራማት ቅድሚ ምእታው ዘድሊ ምድላዋት ክግበር ተላብዮም ኣመሓዳርን በይቱ ኣቶ ገብረትንሳኤ ፍስሓ ቢጊዱ እቲ ማእቶታዊ ስራሕ ንኽዕወት ነበርቲ ዘርኣይዎ ቅርብነትን ተወፋይነትን መርኣያ ናይቲ እናተወራረሰ ዝኸይድ ስልጡን ባህሊ ዓያይነት ምዃኑ ብምሕባር ህዝቢ ዝዓጠቐሉ መደባት ብዓወት ከም ዘሰላሰለ ኣብርሆም እዚ ከም መጀመርያ እምበር መወዳእታዊ ናይኮነን ከም መደብ ኩሉ ዝመንእሰይ ተሳታፊ ዓብኹን ንእሽቲ እዩ ስድራ ስዋኣት ዝሕብሓብሉ ዝእለይሉ ብዘረባ ጥራይ ይኩንስ ብተግባር ናይ ነፍሲ ወከፍ ስውእ ኣብ ጎልጎል ዝደዓበይሉ ጎልጎል እንበይቶ ነፍሲ ወከፍ ስውእ ብሽሙሓ ሓንቲ ገረብ ክትከል ከም መብፅዓ ኣትዩቲ መንእሰይ ተዳልዩ ኢና ኣሎ ኣብ ዝደዓበየሉ ጎልጎል እንበይቶ እቲ ስውእ ናጽነት ኢሉ ዝተሰውአ ነዚ ናጽነቱ ድማ ኣብ ጎልጎል ዓዱ ከም ሂወት ኮይና ሓንቲ ገረብ ከተንበልብል ክጸድቕን ስለ ዘለዋ እዚ ከም መደብ ሒዝና ኣለና ንቐጻሊ እውን ዝሕጂ ከም ኣብነት ዝመንእሰያት ድድብድቦን ዝጽጉንዎን ደለዉ ካልእ እውን ስድራ ቤታት ዘለዋ ከምኡ ካብ ደረጃ ብደረጃ ንቐጻሊ እንዳሰራሕና በቲ መንግስትና ህዝብና እናወሃሃድና ብፍላይ መንእሰያት ነቲ ሕድሪ ስዋኣት ተሰኪሞም ሎሚ መብፅዖም ዝሕድስሉ ዕለት ስለ ዝኾነ ከም ዝትሪእዎ ብጣዕሚ ጽቡቕ ሃዋህዋ ኣሎ ንዓመታ ካብዚ ብዝበለጸ መንገዲ ስዋኣትና ዘኪርና መብፅዓና ሓዲስና ክንውዕል ተስፋ ገብር በቲ ወፈራ ኣባይቶም ዝተጸገነሎም ስድራ ስዋኣት ብወገኖም ትማሊ ልኡላውነት ዘውሓሱ መንእስያት ሎሚ ንዕቤት ሃገሮም ክሰርሑ ምርኣይ ዘቕስን ምዃኑ ብምግላጽ መንእስያትን በይቶን ዝወሰድዎ ተበግሶም ወጊሶም ዓጽምኹም ትኽበር ባዕልኹም ጎልጎል ዓዲ ኣሳፍሕላ ተሓጉሼ ስጋዕ ዳኽልን ወሰን ደይብሉ ተሓጉሼ ባዕለየ ዝቕጽቅጾ ነይረ ባዕለይ ክቕጽቅጾ እየ ዝጀሚረ እዩ ዓጽምኹም ትኽበር ባዕሉ ገብ እንዳለ መንግስተይ መጺለይ ባዕሉ ዓደይ ትኽበረለይ ሃገረይ ትኽበረለይ ለምሊማ ትሕደር ኣሳፊሓ ትሕደረለይ ከቢረ እስጋዕ ዳኽለኒ ብኽብሪ ውልውል ዘይብሉ ብኽብሪ ተሰዊኦም ኢልና ኣይንሓስቦን ብሓቂ እንታይ እዚ ተኪኦም ስለ ዝኾኑ ንሕና በቲ ተተክእዎ ነቶም ተሰውኡ ደቅና ልክዕ ናይ ከልኣሲ ተሰዊኦም ባንዴራ ምጥዮምልና መንእሰያት እውን ተኪኦምልና ንሕና ግን ከም ተሰውኡ ይንሓስቦን እግዚኣብሔር በቲ ድሃበና ልክዕ ነዞም ዋርሳይ ተተካእቲ ከምቲ ናቶም ጉቦኦም እነ ከልኣስ ፈጺሞም መወዳእቱ እጥዕመልና እምበር ንሕና ተሓጒሽና ኢና ተሓጒሽና ሙሉእ ሓጐስ ተሓጒሽና